كما يتخونوا كبرات خطتلتي ميليشو كان واترو نعخم تتأكميو زبالنا يوم مدب حزنا متينا لنا سناي مكتتال ኣብ ሆስፒታላት ብዝተፈላለየ ፀገም ዝመጹ ብዙሓት እዮም ካልኦት እውን ኣብ እዝኖም ዝኾነ ነገራት ኣትይዎም ከጽርይዎ ዝመጹ ውሕዳት ኣይኮኑን ኣብ እዝኒ ሰብ ዝበዝሐ ግዜ ከም በዓል ጻጸ ዑንቂ ናይ እዝኒ ርስሓት ምስ ተዋህለለ ሓሳኹ ከም በዓል ዱዱዕ ኣብኡ ዝሞቱን ካልእን ኣሎ ነዚ ፀገማት ብመሳርሒ ኣካይም ከተኣሊዎ ንሪኦም ኢና መዓስ ኣብ እዝኒ ጥራሕ ወላ ካብ ኣፍንጫ እውን የጽርይዎ እዮም للوم ግን ብዙሓት ኣካይም ዘሰንበደት ጓል 42 ሂንዳዊት ሰበይቲ ሒዝናልኩም መፂና ኣለና ሴልቪስ ተባህለ ሰራሕተኛ ገዛ ከምታ ቀዲምና ዝነገርናኩም ጓል 42 ሰበይቲ እያ ኣብ ሂንዲ ድማ ትቕመጥ ከምቲ ናይ መዓልታዊ ስርሓ ሰሪሓ ኣብታ ሰዓታት ዕረፍታ ንገዛ ኣምርሐት ሰዓት ድቃስ ስለዝኣኸለ ዓራታ ደየበት ድቃስ እውን ክፀቕጣ ኢሎም ገየን ኣብ ከባቢ ፍርቂ ለይቲ ካብ ድቃሳ ሰንቢዳ ተስአት ኣብ ከባቢ የማናይ ኣፍንጫ ለመም ዝብል ነገር ተሰምዓ ኣብቲ መጀመርታ ናይ ሰዓልዩ ዝኸውን ብምባል ሸለል ክትብሎ እኳ ተኸኣለት ፀኒሑ ግን ብርቱዕ ቃንዛ ክገብረላ ጀመረ ቃንዛኣ ስለ ዝኸበዳ ክሳዕ ወጋሕታ ከይደቀሰት ኣውካሕታ ንሰብኣይ ጓላ ኣንጊሃ ኣብቲ ጥቓ ገዝኦም ዘሎ ክሊኒክ ከዱ ኣብ እውነቶም ሓካይም ክንቀሳቐስ እንከሎ ዓይነይ ብርቱዕ ቃንዛ ይገብረለይ ኣሎ ትማሊ ለይቲ እውን ኣብ ኣፍንጫይ ለመም ዝብል ነገር ክስምዓኒ ሓዲሩ ቃንዛ እውን በርቲዑኒ ኣሎ ረኣዩ ኢለይ ብምባል ነገረቶም እቶም ክሊኒክ ክንፀረሎም ስለ ዘይከኣለ ናብ ካብኦም ዝዓቢ ሆስፒታል ሰደድዋ ሰልቪ ምስ ቃንዛኣ ናብቲ ሆስፒታል ከደት ነቶም ኣብኡ ዝነበሩ ሓካይም ኩሉ ፀገማ ነገረቶም ንሶም ምስ ረኣይዋ ኣብ ኣፍንጫኺ ስጋ በቂሉ ከይከውን ምክንያቱ ከምኡ ኣብ ውሽጢ ኣፍንጫኦም ዝበቀሎም ሰባት ኣለዉ ብመጥባሕቲ እቲ ስጋ ዝእልየሎም ብምባል ሓበርዋ ንሳ ግን ስለዘይተቐበለቶ ናብ ካልእ ሳልሳይ ሆስፒታል ከደት ኣብኡ ምስ ኣተወት እቶም ሓካይም ስካን ገበሩላ ድሕሪኡ ኣብ ውሽጢ ገፅኪ ገለ ነገር ይንቀሳቐስ ስለዘሎ ኢኻ ክትቕምዘው ዘለኺ በልዋ እዚ እንቀሳቐስ ዘሎ ግን እንታይ ይብልኩም ትሓስቡ ብሓደ ንፅናሕ ዘረብኦም ስለ ዝኸበዳ ንራብዓይ ግዚኣ ናብ ካልእ ሓኪም ከደት እዚ ግን ብጣዕሚ ቃንዛ በርቲዕዋን ምስትንፋስ ከልእዋን ነበረ ሽግራ ዝተረድኦ ሓኪም ብኤንዶስኮፕ ዝበሃል ማለት ኩሉ ውሽጢኻ ዘርኢ መሳርሒ ገይሩ ክሪኣ ጀመረ መጀመርታ ወልሓደ ክረኣዮ ከኣለን ፀኒሑ ግን ዝንቀሳቐስ እግሪ ናይ ሓሰኻ ተራእዮ እንታይ ዓይነት ሓሰኻ እዩ ግን ኣይተረድኦን መስሓብ ምፅኡ ስሒቡ ከውፅኦ ፈተነ ግን ክወፀሉ ይከኣለን ብነዊሕ መቐንጠቢ ገይሩ ድማ ክፍትን ጀመረ ድሕሪ ክንደይ ፃዕሪ ኣብ 45 ዝኸውን ደቂቕ ብሓይሊ ውፅኦ እቲ ሓሰኻ ድድዑ ኮይኑ ብሂወቱ ኣብ ጥቓ ሓንጎላዩ ፀኒሕዎም ንኣስታት 12 ሰዓታት ኣብ ጥቓ ኣፍንጫን ሓንጎላን ክዘውር እውን ውዒሉ ዶክተር ከም ዝሓበሮ ብጣዕሚ ሓደገኛ ከም ዝኾነን ኣብኡ ተዝመውት ነይሩ ንሓንጎላን ንኹሉ ነብሳን ፀገም መምፃላ ነይሩ ብምባል ተዛረበ ቀፂሉ ብዙሕ ነገር ካብ እዝንን ኣፍንጫን ከም ዘውፅአ ድድዑ ብሂወቱ ግን ንመጀመርታ ግዜ ከም ዘውፅአ ተዛረበ እዚ ነገራት ኣብ እዝንኻ ንኸይኣትዉ ክትከላኸል ከቢድ እዩ ተኣትዩ ታሪክ ከም ዝሕብሮ ኣብ 1994 ኣብ እዝኒ ሓንቲ ተምሃሪት ናይ ጆርጅ ዋሽንግተን ዩኒቨርሲቲ ድዱዕ ብሂወቱ ከም ዘውፅላ ይነግር እዩ ንሳ ደቂሳን ከላ ፀጋመይቲ እዝና ስለ ዘሕመማ ዳወጭፀት ተስአት ኣምቡላንስ ፀዊዖም ናብ ህፁፅ ረድኤት ኣብፅሕዋ ኣብኡ ድማ እዝና ምስ ፈተሽዋ ብሂወቱ ድዱዕ እንዳተንቀሳቐሰ ረኸቡላ ብድሕሪኡ ሓደ ተምሃራይ ናይ ሕክምና ማዕዳ ክህብ እንከሎ ቆቢዕ ጌርኩም ደቅሱ ብምባል ተዛረበ ፍትዋት ተኸታተልቲ መደብ ሜለሾው ልሎም ዓንቲ ሒዝናዮ ዝመፃና ነዚ ክትሰምዖ ዝፀናሕኩም ይመስል ዝኾነ ርእቶ ወይ ሕቶ ወይ ሒዝናልኩም ክንመፅእ ትደልይዎ መደብ ኣብ ታሕቲ ኣብ ኮመንት ክትገድፉልና ንላቦ እዛ ቪድዮ ተፈቲኹማ ላይክ subscribe comment and share